سلام ناي زقاقل تفريتي بجانا تخططتي حمين يخوم تحنادخوم أنا دحنيك سبير مسكن سلام الله هو كم سلام زل خدمات سلام كتلو لي بعد تمدد تسفائية بارك الله معتي بحدش بدي يحذركم مزينهم اتحدش بدي تأيو هميو كام جمرس كم بتجرش سمعكم كومنت كتصحف اللي وي حاساكم كتقلص اللي بتحتنا حدد እና ሰብስክራይብ ገርኩም ይቀነልኝ ሰብስክራይብ ገርኩም ሰብስክራይብ ላይክ ሼር ኮሜንት መጻፍኩም አባራታትኒ መብርታኩም አይፈልየኒ ክልኩም ደዲ ደጋ ዓበይት ወይ ባርካዝ ናፍት ጽሕፍ ከብለኩም ማለት ነው ኮምቦልኩም ከመጀመሪያ እስከ መጨረሻ ጽንኩም ክትሰሙኒ ማለት ነው ሰሚዕኩም ሓሳብኩም ክትካፈለኩም ክትጽሕፉልኝ ማለት ነው زعنا فورماتي يعني قلت إنت مالتي أخذته ودن قالم وينهم مالتي تفارت له قلت إنت كل النواي لأن الأمن أفاري ناكن وكنا أكب لكم مالتي كي وزحكم عزان تا ترقم فوري الولي نبزع عمتات بأكل تراخيبهم نزيفوتو قندما بسلكي تفاليتهم بطعمة أزيوم زفاقرو فقرانات نيروم كل جزء بب معلت ننوح زبالة ساعات يتصاوتوا استفالا ليا حسابات يلاوتوا نيرهم أو حبيرهم زخونا اللوم نايسل كي إوانات كل تيوم فقرات عزيم حقوسات كاب مخانو وطا زجنقم زخونا يخون نجر أين برن يخون انبر حدا معلتي كم استلمدنا فقرني أدقا جيما سلكي انت دولت ولا ماسيجو نات حفت فقرني آفت سيمو موليسو كدول الله ወይ ማሰጂውን ክምልሰላ አይከአለን ካብ ጭንቀት ሐሳብን ዝተለዓለ ፈጽሙ ድቃስ በዓይና ዘወርከ ይበላት እንታይ ኮይኑ ይኾን እንዳበለት ኮፍ ኢላ ሓደረት ንጉሆ ውግሕ ክብል በሃንደበት ዘይገመቶቶን ፍቅረኛኣ ደዊሉ ሃይ በላ ንሳዊ ድንግል ማርያም አደይ ተመስገንኺ ብምባል ፍቅረኛተይ ስለዝደወልካለይ ኣዝየ እየ ተሓጒሰ ግን ዝኩሉ እንዳደወልኩ ዝኩሉ ማሰጅ እንዳጽሐፍኩ ንምንታይ ዘይመለስካለይ ትጭነቅያ ኣይትብልን ዲኻ ቡስሪ ግን ደሓን ዲኻ ናይ ሰላም ድዩ በለቶ ንሱ እወልክዕ ኢኺ ግን ድማ ኣይተመቸወንን ነይሩ ንሳውን ካብ ኣዘራርብኡ ደስ ስለዘይበላን ዝኾነ ሽግር ከም ዘሎ ስለዝጠርጠረትን ብፍርሓት ከይሓተት ተወስኦ በለት ንሱውን ሽዑ ቁርጽ ብዝበለ ኣዘራርባ ብዝኾነ ድሕሪ ሕጂ ብሓደ ክንቅጽል ኣይንኽእልን ኢና በላ ንሳ ስለዘይተጸበየቱን ድንገታዊ ስለዝኮናን ኦ ፈጣረቦይ ንምንታይ እንታይ ገይረካ ፍቅረኛተይ እንታይ በዲለ በለቶ ቁርጽ ብዘለ ድምጻ ንሱ የቅርታ ሕጂ ክነግረካ ኣይክእልን እየ ቻው ብምባል ስልኩ ኣብ እዝና ዓጸው ንሳ ኣይ ሕልሚ ኣይ ጋህዲ ኮይኑዋ ብክልቲኡ የዒንታ ንብዓታ እንዳፍሰሰት ደጊማ ደወለትሉ ንሱውን ንምንታይ ትድውሊ ይብላ እንታይ ድየ ዝብለኪ ዘለኹ በቃ ኣይትደውልለይ በላ ንሳ ብኽያታ ከየቋረጸት እሺ ሓንቲ ሕቶ ጥራሕ ክሓተካ በለቶ ንሱ እሺ ሕተትኒ ስምዕኒ ፍቅረኛተይ ቅድሚ ምፍላይና ብምኽንያትካ ክፈልጥ ይደሊ እየ ምስ በለቶ ንብዓታ ከም ማይ እንዳፈሰሰ ምቁጽጻር ስለዝኣበያ ነዛ ስልኪ ኣብ እዝና ዓጸወታ ንሱውን ተመሊሱ ኣይደወለን ንሳውን ደጊማ ኣይደወለትን ድሕሪ 5 መዓልቲ ናይዛ ቆልዓ ኣዶ ፍቅረኛኣ ጓላ ብምድዋል ፍቅረኛኡ ጓላ ብሓደጋ መኪና ተገጭያ ናብ ሆስፒታል ከም ዝኣተወት ደዊላ ነገረቶ ንሱውን ከም ንፋስ እንዳበረረ ናብ ዘላቶ ሆስፒታል እንዳኻደ ፍቅረኛኡ ዓርሳ ስሒታ ረኸባ ድሕሪ ዝተወሰኑ ሰዓታት ናብ ሂወታ ክትምለስ ምስ ጀመረት ዝሕል ብዘለ ድምፃ ናይ ፍቅረኛኣ ሹም እንዳጸውዐት ንሱውን የእደዋ ናብ ደረቱ ለጢፉ ፍቅረኛተይ ብጣዕሚ ሓዚነ እየ ኣነ እየ ጊገኛ ደሓን ክትኾንለይ ኢኺ ኣንጆኺ እሺ እንዳበለ ናብ ብኽያትን ጸጸትን ኣተወ ንሳ ኣይ ከይትሽወድ ደሓን ኣይኮንኩን እየ ግን ንምንታይ ከምኡ ጌርካ ንሱ ፍቅረኛተይ ናይ 6 መዓልቲ ሃንደበት ብዝገበርክዎ ምርመራ ናይ ልብ ሕማም ከም ዘለኒ ዶክተር ነጊርኒ እዩ
ስለዚህ ናይ ቀጻላይ ህይወተይ ተስፋ ከም ዘይብለይ እዩ ኣረዲኡኒ ዘሎ ንዓኺ ነገረ ከጨንቀክ ስለይ ዘይደለኹ እየ ምፍልላይ መሪፀ እዚ ኩሉ ዝገብሮ ዘለኹ ግን ኣዝየ ስለ ዝፈትወክን ስለ ዘፍቅረክን እየ በላ ንሳ ሽዑ ንሽዑኡ ብዝለሕለሐን እንትንፋስን ድምፅን ዓይኑ እንዳጠመተት ፍቅረይ ናተይ ኣነ እውን ብጣዕሚ እየ ዘፍቅረካ ብምባል ኣብ ቅድሚ ዓይኑ እንዳረአያ ህይወታ ሓለፈት ንሱ እውን ብዝነበሮ ናይ ልቢ ሕማም ምክንያትን ድሕሪ 10 ደቂቃ ህይወት ሓለፈ እዩ ህይወት ሓለፈ ንሳ ብናቱ ዝተለዓለ ህይወታ ሲና ንሱ እውን ብዘይ ንሳ ክነብር ስለ ዘይክእል ህይወት ሓሊፉ እና ታዲያ ኩልኩም ደልየ ደቂ ዓበይቲ ወይ ማዕረኝ ኣብ ፍቅሪ እትፈትዋን ተፍቅራን ጓል ተሃልያ ወይ ወዲ ተባዕታይ ተልዩ ትፈትዎን ተፍቅርዮን ማለት እዩ ኣብ ህይወት ከዘጋጥሙ ተጋጥምካ ብለይ ምሕባእ ክትናገራ ወይ ክትናገሮ እንህዋ ማለት እዩ ኣነ ማለት እዩ ምክንያቱ ትርጉም ህይወት ፍቅሪ ስለልኮነ ኣብ ፍቅሪ ምሕባእ ዘይምትሕባእ ስለዚ ኣሕዋተይ ፍቅሪ ንበርዎ ተግብርዎ እምበር ብመልሓስ ኣይትዛረብዎን ኩለኩም ይደሊ ኣሕዋተይ ማዕረኝ ካብ መጀመርያ እስካብ መጨረሻ ፀኒርኩም ስለረኣኹምኒ ብጣዕሚ እየ ለመስግን የቀኒየለይ ተተመችያትኩም ላይክ ኮሜንት ሼር ሳብስክራይብ ምግባር ቤተሰብ ሁኑ ብብርታዕኩም ኣይፈልየኒ ሳብስክራይብ ልግበርኩም የቀኒየለይ ብጣዕሚ እየ ለመስግን መሃሪት ክትኮን እያ ኢለ ተስፋ ይገብር ካብ መጀመርያ እስካብ መጨረሻ ፀኒርኩም ስምዕዋ ብካሊእ ቪድዮ እስካብ ንራኸብ ባይ ደሕና ሁኑ ካብ ሸር ወሸር ወልዋ ላማሓዝትኩም